ድኽነት ሕብሪ ቀለም እንተዝህልዎ ነይሩ፣ ንማንም ዘይኮነስ ቀዲሙ ንዓይን ንስድራ ቤተይን እዩ ክመስል ነይሩ። ገዛና ናይ ድኽነት መምሀሪ ሓገዝ ኢና እንተተባሃለ ግነት ኣይኸውንን። ብጣዕሚ ኣብ ሓያል ናይ ድኽነት ዓዘቕቲ ሰጢምና ኢና ንነብር። ደቂ ሰባት ብዙሕ ይጽዕሩ እሞ ፈጣሪ ምስኦም ኮይኑ ግዲ እናሓገዞምስ፣ ብዙሓት ሰባት ኣብ ሓጺር ግዘ ዝነበረ ናይ ድኽነት ህይወቶም እናተቐረፈ ናብ ዝሓሸ መነባብሮ ክሰጋገሩ ምርኣይ ልሙድ ነገር እዩ። ግና ኸኣ ፈጣሪ ግዲ ንገዛና ምርኣይ ገዲፍዎስ፣ ከምቶም ካልኦት ሰባት ክንልወጥ ኣይከኣልናን። ወለደይ ካብቲ ዘለና ድኽነት ኣውፂኦም ዝሓሸ መነባብሮ ንኸንብሩና ቀትርን ለይትን እዮም ዝጽዕሩ። ግናኸ ሓዳር ገይሮም ዓመታት ዋላ እኳ እንተሓለፈ፣ ምንም ለውጢ ዝበሃል ነገር ግን የብሎምን። ኩሉ ግዘ ኣብ ሓደ ናይ ህይወት ዓንኬል ኮለል እናበሉ ይነብሩ። ኣብ ህይወት ግና ዘይከኣል ነገር የለን፣ ኩሉ ነገር ይከኣል እዩ። ሓደ ሰብ ብህይወት ክሳብ ዘሎ ዘይለምዶ ነገር የለን። ንጽቡቕ ከይፈተወ ህይወት ኣገዲዳቶ ይለምዶ። ንሕና እውን ህይወት ብዘቐመጠትልና ነገር እናተዓጀብና፣ ነቲ ዝመረረ ህይወትና ለሚድናዮ ነስተማቕሮ። ኣቦይን ኣደይን ዝተፋለጡ ብሃንደበት እዩ ነይሩ። ኣቦይ ሹፌር ናይ መኪና እዩ ነይሩ። ኣደይ ከዓ ኣብ ናይ ኣዲኣ እንዳ ስዋ እያ እትሰርሕ ነይራ። ናይ እንዳ ኣደይ እንዳ ስዋ ኣብ ወሰን ጽርግያ እያ እትርከብ ነይራ። ብእኡ ዝተለዓለ ከዓ ስርሐን ጽቡቕ እዩ ነይሩ። ብዙሕ ሰብ ካብን ናብን ክንቀሳቐስ እንትሓስብ፣ ኣብቲ ናይ እንዳ ወላዲተይ እንዳ ስዋ ኣዕሪፉ ሓደ ክልተ ሰትዩ ይወጽእ። ብፍላይ ከዓ እቲ ገዛ ኣብ ወሰን ጽርግያ ስለ ዝነበረ፣ ብዙሓት ሰብ መኻይን ኣብኡ ምዕራፍ ለሚዶም እዮም። ኣቦይ እውን ካብዞም ዘዕርፉ ዝነበሩ ሰባት ሓደ እዩ ነይሩ። ኩሉ ግዘ በታ ገዛ እንትሓልፍ ኣትዩ ክልተ ዋንጫ ከይሰተየ ኣይሓልፍን ነይሩ። ዝበዝሕ ግዘ ከዓ በይኑ ስለ ዝመጽእ ዝነበረ ኣደይ ኣይትርስዖን ዝነበረት። መቸም በይኑ ኮይኑ ኮፍ ኢሉ እንትትርኢ ኣየኽእላን እሞ ከይዳ ተዕልሎ። ኣብ ጎኑ ኮፍ ኢላ ምስኡ ኮይና እንትተዕልሎ ጽቡቕ ምቅርራብ ፈጠሩ። ኣደይ ኩሉ ግዘ ናብኡ ንኽመጽእ ትጽበዮ፣ ንሱ እውን ናብኣ ኸይዱ ንኽሪኣ ብጣዕሚ ይህንጠው። እንትራኸቡ ብዛዕባ ብዙሕ ነገር እዮም ዘዕልሉ ነይሮም። ሓደ ሓደ ግዘ ከዓ ብዛዕባ ዘጋጠሞም ነገር እናዕለሉ ነንባዕሎም ይመኻኸሩ፣ ይጸናንዑን። ንሱ እውን ካብ ድኻታት ቤተሰብ ዝተወለደ ብምንባሩ ባዕሉ ሰሪሑ እዩ ንወለዱ ዝሕግዝ ነይሩ። ክልቲኦም ቀስ ብቐስ ነናይ ልቦም እንሆ ዕላል ከዓ ብደንቢ ተቐራረቡ፣ ክነፋፈቑ እውን ከዓ ጀመሩ። ከም ዝነፋፈቑ ዝተረድኦም ግን ዝኾነ እዋን እዩ ነይሩ። እዛ እዋን እዚኣ ንኽልቲኦም ንናይ ሕዚ ዘለውዎ ህይወቶም መንስኢት እያ ነይራ። ንሳ እውን ከዓ ኣቦይ ሃንደበት ካብቲ ዝሰርሐሉ ዝነበረ ሹፌርነት ተባረረ እሞ፣ ግዘ ከይወሰዱ ከዓ ኣቦይ ተስፋ ንኸይገብር ኣብ ናቱ ቦታ ካሊእ ሰብ ተክኡ። ኣብዚ እዋን ኣቦይ እታ ዘለቶ ናይ ኣታዊ ፍልፍል ወድአ። ኣቦኡን ኣዲኡን ተስፋ ቆሪጾም ዝገብርዎ ሰኣኑ። ናይ ሹፌርነት ስራሕ ምስ ሰኣነ ዝረኸቦ ናይ ጉልበት ስራሕ ክሰርሕ ጀመረ። እቲ ዝረኸቦ ገንዘብ ስለ ዘይኣኽለሉ ከዓ ናብ እንዳ ኣደይ ከይዱ ስዋ ንምስታይ ኣይኽእልን ነይሩ። በዚ ዝተለዓለ ከዓ ምስ ኣደይ ክረሓሓቑ ጀመሩ። ክልቲኦም ስምዒቶም ሓደ እዩ ነይሩ። ኣብ ናይ ድኽነት ህይወት እናነበሩ ፍቕሪ ዝበሃል ነገር ሰዓሮም። ክነፋፈቑን ክረኣኣዩን ይደልዩ፣ ግና ግዘ ኣይመቸወሎምን። ክልቲኦም ከም ዝፋቐሩ ምስ ተረድኡ ግን ኣቦይ ሓደ መዓልቲ ዝበለት ትበል ኢሉ ድፍር ኢሉ ንወላዲተን ፍቕራዊ ሕቶ ኣቕረበለን። ኣደይ ነዚ ታሪክ እንትትነግረኒ ብጣዕሚ እያ ትገርመኒ። ፍቕሮም ካብታ ዕለት ንሳ ጀሚሮም ከዓ እናተሓብኡ ይራኸቡ። ዋላ ጸገም ኣብ ልዕሊ ጸገም እንተተደራረቦም፣ እንተንሶም ግና ፍቕሪ ስለ ዝሰዓሮም ብሓደ ተመርዕዮም ሓዳር ንኽገብሩ ብምስምማዕ ንሱ ሽማግለ ሰደደ። ወለዲ ናይ ኣደይ እውን ነቲ ሰናይ ሓሳብ ተቐቢሎም መርዓ ተፈጺሙ ሓዳሮም መስረቱ። ኣብዚ መንጎ ኣነ ናብዚ ዓለም መጺአ ናብ ህይወቶም ተሓወስኩ። ኣነ ብምውላደይ ጸገሞም ዕጽፊ ተዓጻጸፍ እዩ ወሲኹ። ንባዕሎም ኣብ ክንዲ ምሕሳብ ንዓይ ንኸዕብዩ ብዙሕ ይጭነቑ። ዝተፈላለዩ ስራሕቲ እናሰርሑ ንድኽነት ክስዕሩ ዋላ እንተፈተኑ ግና ኸኣ ህይወት ኣመና ከቢዳ ምልዋጥ ኣበየት። ኣነ እውን ብቓል ክግለጽ ካብ ዝከኣል ንላዕሊ ተጸጊመ ዓበኹ። ወለደይ ኣነ ንኸይጽግመኒ ብውሕዱ እንተሞከሩ ዋላ ግና ፈጣሪ ግዲ ዘይፈቐዶ ኮይኑስ ቀልጢፎም ክሓስብዎ ክልወጡ ኣይከኣሉን። ሓደ ሓደ ግዘ እውን ንናይ ወለደይ ምልዋጥ ፈጣሪ ንዓይ ዝፈጠረኒ ኮይኑ ይስምዐኒ። ነዚ ኸኣ ለይትን ቀትርን ክጽዕር ከም ዘለኒ ይሓስብ። ብፍላይ ከኣ እናዓበኹ ልቢ እናጥረኹ ብዝኸድኩ ቁጽሪ እቲ ዋና ሓሳበይ ወለደይ ከመይ ገይረ ይሕግዝ ዝብል ኣተሓሳስባ ጥራሕ እዩ ነይሩ። መቸም ደቂ ሰባት ነናይ ባዕሎም ዝኾነ ሕልሚ ኣለዎም እንድዩ። ኣነ እውን ናይ መጀመርታ ሕልመይ ዝኾነ ነገር ንወለደይ ናብ ዝሓሸ ህይወት፣ ናብ ዝሓሸ ደረጃ ንኸብጽሖም እዩ ነይሩ። ብትምህርተይ ብዙሕ ኣይሕመን፣ ደሓን ካብ ዝበሃሉ ሰባት መንጎ እየ። ትምህርተይ እናተምሃርኩ እናሃለኹ ኣብ መንጎ ግና ምስ ሓደ ወዲ ተላለኹ። እዚ ዝተላለኽዎ ወዲ ኣብ መንገዲ እዩ ነይሩ። ኣጋጣሚ ኮይኑ ካብ ትምህርቲ ወጺአ እናኸድኩ እንዳሃለኹ ሓያል ማይ ይመጽእ እሞ ኣነ እናተወቓዕኹ ምጉያይ ይጅምር። ኣብዚ እዋን እዩ ንሱ መኪና ሒዙ ኣብ ጎነይ ብምምጻእ ጠጠው ኢሉ ንኽድይብ ሓተተኒ። መጀመርታ ናይ ምስካፍ ነገር ኣብየዮ ዋላ እኳ እንተነበርኩ ግና እቲ ማይ እናሓየለ እንትኸይድ ምስኡ ምኻድ ግድን ኮይኑ ስለ ዝረኸብክዎ ምስኡ ኸድኩ። ብኸምዚ ዝጀመረ ርክብ ክልቴና ቀስ ብቐስ ብስልኪ እንዳዕለልና ንኸይድ። ቀስ ብቐስ እውን ብደንቢ ተላሊና ፍቕሪ ዝበሃል ነገር መስሪትና። እቲ ወዲ ኣቤል እዩ ዝበሃል። ብጣዕሚ እዩ ሃፍታም። ምስኡ ካብ ዝላለ ኣትሒዘ ህይወተይ ብዝተወሰነ መልክዑ ክረጋጋእ ጀመርኩ። ምስ ወለደይ ተላልዩ ኸኣ ወለደይ ፈተውዎ። ብዙሕ ነገር እዩ ዝሕግዞም ነይሩ። ኣብ ገዛና ንቐለብ ተባሂሉ ዝወጽእ ገንዘብ ኣይነበረን። ዝበዝሕ ግዘ ኩሉ ነገር ባዕሉ እዩ ዝሽፍነልና ነይሩ። ኣነ ናይ ዩኒቨርሲቲ ዝኸደሉ ሰዓት ኣኺሉ ኸኣ ናብ ዩኒቨርሲቲ እንትኣቱ ኩሉ ናይ ዩኒቨርሲቲ ወጻኢታተይ ባዕሉ ሸፊኑ ከም ወላዲ ኮይኑ ይምህረኒ። ንሱ ብዝገብረለይ ምንክብኻብ ከኣ ሓደ ናይ ዩኒቨርሲቲ ትምህርተይ ብዘይ ምንም ጭንቀት፣ ካልኣይ ከኣ ወለደይ ንእሽተይ ቀሲኖም እንትርኢ ኣነ እውን ብሕጉስ መንፈስ ይመሃር። ወለደይ ብሳላ ንሱ ጽቡቕ ለውጢ እናርኣዩ ደስ በሃሊ ህይወት ይነብሩ። እቲ ናይ ዩኒቨርሲቲ ትምህርተይ ብኣግባቡ ወዲአ ኸኣ ናብ ስርሐይ ኣተኹ። ዝሰርሖ እውን ናቱ ረዳት ኮይነ እየ ዝሰርሕ ነይረ። ኣታውየይ እናዓቖርኩ ጽቡቕ ህይወት ምምራሕ ጀሚረ። ኣብዚ እዋን ኣነ ዘይንምርዖ ዝብል ሓሳብ ኣቕሪበሉ። መጀመርታ ከባቢ ንሱ ንኹሎም ሕቶታተይ ኣሉታዊ መልሲ እናሃበ ንጽናሕ ይብለኒ ዋላ እኳ እንተነበረ፣ ንመርዖ ኢለ ምስ ኣበኽዎ ግና በሊ ሓደ ነገር ከፍልጠኪ ክነግረኪ ኢሉ ስቕ በለ። ኣብዚ ግዘ ኣነ እንታይ ይኸውን እናበልኩ ይጭነቕ። ደሓር ግን ዝነገረኒ ነገር ኣመና ከቢድ ክኣምኖ ዘይክእል ነገር እዩ ነይሩ። ኣነ ኣብ ዩኒቨርሲቲ እናሃለኹ ንሱ ምስ ዝተፈላለያ ደቂ ኣንስትዮ ይወጽእ ከም ዝነበረ ነጊሩኒ። ክኣምኖ ኣይከኣልኩን። ምኽንያቱ ንኽንምርዖ ሽማግለ ሰዲዱ እዩ ነይሩ። በዚ ኸኣ ከቋርጾ ስለ ዘይከኣልኩ ነቲ ስነ ስርዓት መርዓ ወዲኤ ምስኡ ብዕሊ ሓዳር ፈጸምኩ። ኣብ መንጎ ሓዳርና ግን ኣነ ምንም ዕግበት ክስምዐኒ ኣይከኣለን። ኩሉ ግዘ እንትርእዮ ከምዚ ኣብ ልዕለይ ዝድረብ ኮይኑ ይስምዐኒ። እምነተይ ዝተጓደለ ኾነ። ዋላ ንሱ ብጽቡቕ እንተዕለለኒ ኣነ ግን ኣይኣምኖን። እሞ ናይ ማኪ ሚድያ ተኸታተልቲ እንታይ ክገብር ትመኽሩኒ? ከይፈትሖ ሓደ ካብ ንምርዖ ሓጺር ግዘ ኢና ጌርና ዘለና። ካልኣይ ከኣ ወለደይ ብሳልኡ እዮም ኣብ ጽቡቕ ለውጢ ዘለዉ። በዚ ኸኣ ንኽፈትሖ ይፈርሕ። ምስኡ ከይቅጽል ከኣ ክኣምኖ ኣይከኣልኩን። እሞ ናይ ማኪ ሚድያ ተኸታተልቲ፣ ንስኹም እንተትኾኑ ኣብ ቦታይ እንታይ ምገበርኩም? በጃኹም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።